ሰራዊት ሱዳን ኣብቲ ኣንጻር ሓይልታት ቅልጡፍ ደገፍ ዝገብሮ ዘሎ ኲናት ላዕለዋይ ኢድ እንዳሓዘ ኣብ ዝመጻሉ ዘሎ እዋን፣ ሕጂ እውን ንሓንቲ ኣብ ከበባ ሓይልታት ቅልጡፍ ደገፍ ኣትያ ዝጸንሐት ኣገዳሲት ከተማ ካብ ከበባ ኣውጺኡ ከም ዝተቋጻጸራ ተገሊጹ። ሰራዊት ሱዳን ኣብ ዙርያ ሓንቲ ዓባይ ከተማ ንዝጸንሐ ከበባ ሓይልታት ቅልጡፍ ደገፍ እዩ ሰይርዎ ከም ዘሎ ዝግለጽ ዘሎ። እታ ከተማ ርእሰ ከተማ ደቡባዊ ዞባ ሰሜን ኮርዶፋን ኣልኡበይድ ኮይና፣ ንኣስታት 2 ዓመታት እያ ኣብ ከበባ ናይ ሓይልታት ቅልጡፍ ደገፍ ዝጸንሐት። እዚ ብኣልኡበይድ ንምቁጽጻር ብሰራዊት ሱዳን ዝተፈጸመ ጸረ መጥቃዕቲ፣ ሓይልታት ቅልጡፍ ደገፍ ኣብ ዝቆጻጸርዎ ከባቢታት ካልእ መንግስቲ ንምቋም ዝዓለመ ሓድሽ ቻርተር ኣብ ኬንያ ድሕሪ ምፍራም እዩ። ኣብ ክፍለ ሚያዝያ 2023 ዝተወልዐ ኲናት ሱዳን ኣብዚ እዋን ንምሕደራ እታ ሃገር መቓቒልዎ እዩ ዝርከብ። ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳን ንሰሜናውን ምብራቓውን ክፋል ክቆጻጸር እንከሎ፣ ዳርጋ ንመላእ ከባቢታት ዳርፎር ሒዞም ዘለዉ ሓይልታት ቅልጡፍ ደገፍ ብወገኖም ገለ ከባቢታት ደቡባዊ ክፋል ተቖጻጺሮም ምህላዎም ይግለጽ። ኣብቲ ደማዊ ኲናት ብዓሰርታት ኣሽሓት ዝቑጸሩ ሰባት ህይወቶም ከም ዝሰኣኑን ሚልዮናት ከም ዝተፈናቐሉን ጸብጻባት ይሕብሩ። ከተማ ኣልኡበይድ ኣብቲ ንካርቱምን ዳርፎርን ዘራኽብ ኣገዳሲ መስመር ዝተደኮነት ብምዃና፣ ስትራቴጂካዊት ማእከል ቀረብ ሎጂስቲክ ምዃና ይንገረላ። ወተሃደራት ሰራዊት ሱዳን ናብታ ከተማ ኣብ ዝኣተውሉ፣ ብዙሓት ነበርታ ሓጎሶም ክገልጹ ከም ዝተረኣዩ ጸብጻባት ሓቢሮም ኣለዉ። ኣብዚ ቀረባ እዋን ሰራዊት ሱዳን ኣብ ርእሰ ከተማ ካርቱም ኣብ ዘካይዶ ዘሎ መጥቃዕቲ ሓያለ ከባቢታት ተቖጻጺሩ እዩ። ኣፈኛ ሰራዊት ሱዳን ነቢል ዓብደላ ኣብ ዝሃቦ መግለጺ፣ ንዓወታት ሰራዊቱ ብምርግጋጽ ኣብቲ ቦታ ዝነበሩ ሓይልታት ቅልጡፍ ደገፍ ከም ዝተደምሰሱ ሓቢሩ እዩ። ሚኒስተር ፋይናንስ ሱዳን ጅብሪል ኢብራሂም ብወገኑ፣ እቲ ዓወት ነታ ኣብ ተመሳሳሊ ኩነታት እትርከብ ርእሰ ከተማ ሰሜን ዳርፉር ዝኾነት ኣልፋሽር ንምንጋፍ ዝሕግዝን ሰብኣዊ ረድኤት ንምብጻሕን ዓቢ ኣበርክቶ ክህልዎ ምዃኑ ተዛሪቡ። ኣብዚ ቀረባ እዋን ኣብ ዙርያ ከተማ ኣልፋሽር ኣብ ዝተኻየደ ውግእ፣ ኣብቲ ከባቢ ኣብ ዝርከብ ዝዓበየ መዓስከር ተፈናቐልቲ ዘምዘሞ ጉድኣት ከም ዝወረደ ይዝከር። ኣብቲ መዓስከር ሕክምናዊ ኣገልግሎት ዝህብ ዝነበረ ትካል ዶብ ኣልቦ ሓካይም ብሰንኪ እቲ ሓድሽ ውግእ ጠቕሊሉ ክወጽእ ከም ዝተገደደ እውን ኣፍሊጡ ነይሩ እዩ። ክልቲኦም ወገናት ኣብቲ ዝቕጽል ዘሎ ኲናት ከቢድ ግፍዕታት ዝርከቦ ምግሃስ ሰብኣዊ መሰላት ፈጺሞም ተባሂሎም እዮም ዝኽሰሱ። ክልቲኦም ግን ንዝቐርበሎም ክስታት ብምንጻግ ንሓድሕዶም ክወናጀሉ እዮም ዝስምዑ። ትማሊ ሰንበት ብጀነራል መሓመድ ሓምዳን ዶግሎ ዝምርሑ ሓይልታት ቅልጡፍ ደገፍ ኣብ ርእሰ ከተማ ኬንያ ናይሮቢ ምስ ካልኦት ተቓወምቲ ብምውህሃድ ኣብቲ ዝቆጻጸርዎ ከባቢታት ናይ ባዕሎም መንግስቲ ክምስርቱ ተሰማሚዖም ነይሮም እዮም። ብውሳነ ኬንያ ዝተቖጥዐ ወታደራዊ መንግስቲ ሱዳን ካልእ መንግስቲ ክቐውም ከም ዘይፈቅድ ብምግላጽ ኣብ ልዕሊ ኬንያ ሕነ ክፈዲ ምዃኑ ኣጠንቂቑ እዩ። ድሮውን ሱዳን ብጀካ እቲ ኣምባሳደራ ካብ ኬንያ ምስሓባ ኣብ ዓለም ለኻዊ መድረኻት ኣብ ልዕሊ ኬንያ ክሲ ክትምስርት መደብ ከም ዘለዋ እውን ኣፍሊጣ ኣላ። ኣብዚ ቀረባ እዋን ወተሃደራዊ ገስጋስ ዘርኢ ዘሎ ሰራዊት ሱዳን ንከተማ ካርቱም ካብ ኢድ ሓይልታት ቅልጡፍ ደገፍ ሙሉእ ብምሉእ ናጻ ምስ ኣውጽአ ሓድሽ መንግስቲ ክምስርት ምዃኑ ድሕሪ ምግላጽ እዮም እቶም ሓይልታት ቅልጡፍ ደገፍ ዝርከብዎም ተቓወምቲ ናቶም መንግስቲ ክገብሩ ዝወሰኑ። ነቲ ግጭት ሰላማዊ ፍታሕ ንምርካብ ብዝተፈላለዩ ወገናት ቅድሚ ሕጂ ዝተፈተነ ተበግሶታት ከም ዘይተዓወተ ይፍለጥ። ዝሓለፈ ዓርቢ ብሕብረት ኣፍሪቃ ተጸዊዑ ኣብ ኣዲስ ኣበባ ዝተኻየደ ዘተ እውን ብዘይ ፍረ እዩ ተወዲኡ። ሕብረት ኣፍሪቃ ኣብ ሓምለን ነሓሰን ሰፊሕ ምምኽኻር ብምክያድ ኣብ መንጎ ውድባት ሱዳን ፖለቲካዊ ዘተ ንምክያድ ምድላዋት ኣካይዱ ኣሎ። ኣብ ነሓሰ ዝተኻየደ ካልኣይ ዙርያ ድማ ንሲቪላዊ ዴሞክራሲያዊ ኪዳን ሓይልታት ሰውራ ወይ ስሙድ ከምኡውን ብዓብደልዓዚዝ ኣልሕሉ ዝምራሕ ህዝባዊ ምንቅስቓስ ሓርነት ሱዳን ሰሜን ወይ SPLM ኖርዝ፣ ብዓብደልዋሒድ መሓመድ ኖር ዝምራሕ ምንቅስቓስ ሓርነት ሱዳን ወይ SLM፣ ከምኡውን ንዓረባዊ ማሕበርነታዊ ሰልፊ በዓስ ሱዳን ዘጠቓለለ እዩ ነይሩ። ኣብዚ ቀረባ እዋን እናሓርፈፈ ክመጽእ ዝጸንሐ ዝምድና ኤርትራን ኢትዮጵያን፣ ፕሬዚደንት ኢትዮጵያ ነበር ድሕሪ ዝተጻሕፈ ዓንቀጽ፣ ኤርትራ ድሕሪ ዝሃበቶ ግብረ መልስን እቲ ምትፍናን ናብ ዝለዓለ ደረጃ ዓሪጉ ኣብ ዘለወሉ ግዜ፣ ብዛዕባ እቲ ዘሎ ምትፍናን ከምኡ ድማ ኢትዮጵያ ንኤርትራ እትኸሰሉ ዘላ ጉዳይን ብዝምልከት ኢትዮጵያዊት ማዕከን ኢትዮጵያን ሪፖርተር ዘርጊሓቶ ኣብ ዘላ ጸብጻብ፣ ርክብ ኤርትራን ኢትዮጵያን ድሕርቲ ንደማዊ ኲናት ትግራይ ዘብቅዐ ስምምዕ ፕሪቶርያ እንዳሓርፈፈ ከም ዝመጸን ኣብዚ እዋን ድማ ናብ ጠቕሊሉ ናብ ዝተባተኸ ገጹ ከይዱ ከም ዘሎን፣ ኢትዮጵያ ኸኣ ንኤርትራ ምስ ዝተፈላለዩ ንመንግስቲ ክግልብጡ ዝደልዩ ሓይልታት ርክባት ትገብር ኣላ ብምባል ከም እትኸሳን ገሊጻ። ኣብቲ ተዘርጊሑ ዘሎ ጸብጻብ ናይዛ ማዕከን፣ ሓደ ካብ ገዳይም መራሕቲ ህወሓት ዝኾነ ኣቦይ ስብሓት ነጋ ንህወሓትን ኤርትራን ንምቅርራብ ፈተነታት ክገብር ከም ዝጸንሐ ክትገልጽ እንከላ፣ ብዶክተር ደብረጽዮን ገብረ ሚካኤል ዝምራሕ ክፋል ህወሓት ድማ ምስ ኤርትራ ርክባት ከም ዝገበረ ዝገልጽ ጸብጻባት እውን ኣሎ ክትብል እያ ሓቢራ ዘላ። ብጀካ እዚ እውን እዛ ማዕከን ግን ኣብዚ ጸብጻባ ኤርትራ ብጀካቲ ምስ ገለ መሪሕነት ህወሓት ዝገበረቶ ርክባት ምስቶም ኣንጻር መንግስቲ ፈደራል ዝዋግኡ ዘለዉ ሓይልታት ፋኖ እውን ርክባት ከም ዝገበሩ ይግለጽ እዩ ድሕሪ ምባል፣ ምስ ሓይልታት ፋኖ ግን በጀካ ርክባት ኣብ ሎጂስቲክን ወተሃደራዊ መዳይን እውን ምንጪ ደገፍ እንዳኾነት ትመጽእ ከም ዘላ እውን እዛ ማዕከን ጸብጺባ ኣላ። ብዛዕባ እቲ ኣብዚ ዞባ ዝረአ ዘሎ ሓድሽ ሓደገኛ ምዕባለታት ብዝምልከት ንናይ ቅድም ኣባል ህወሓት ሕጂ ድማ ኣባል ሰልፊ ዓረና ዘሎ ገብሩ ኣስራት እዛ ማዕከን ሕቶ ኣብ ዘቕረበትሉ እዋን ንሱ ኣብ ዝሃቦ ግብረ መልሲ፣ ናይ ኤርትራን ኢትዮጵያን ርክባት ድሕሪ ስምምዕ ፕሪቶርያ እዩ ተቐይሩ። ክልቲኦም ሓይልታት ትግራይ ንምዕናው ግንባር ፈጢሮም ነይሮም። ብወገን ኤርትራ እቲ ኲናት ናይ ምቕጻል መደብ ነይሩ። መንግስቲ ፈደራል ግን ስምምዕ ፕሪቶርያ ገይሩ ነቲ ጉዳይ ኾሊፍዎ። ብድሕሪ እዚ ኣብ መንጎኦም ዘይምስምማዕ ተፈጢሩ። ኤርትራ ምስቶም ንመንግስቲ ፈደራል ዝቃወሙ ኣካላት ምቅርራብ እያ ጀሚራ። ብወገን መንግስቲ ፈደራል ኢትዮጵያ ድማ ኤርትራ ምስ ህወሓትን ፋኖን ምሉእ ርክባትን ልፍንትን ከይትፈጥር ስግኣት ከም ዝሓደረ ክገልጽ እንከሎ፣ ብወገን ኤርትራ ድማ መንግስቲ ኢትዮጵያ ብዛዕባ ባሕሪ ብተደጋጋሚ ዘቕርቦ መግለጺታት ስግኣት ከም ዝፈጠረ እዩ ገሊጹ። መንግስቲ ኢትዮጵያ ከኣ እዚ ዘስግኦ ዘሎ ናይ ኤርትራ ምስ ህወሓትን ፋኖን ምቅርራብ ንምብዳህ ካብ ዝብል ዕላማ ንመንግስቲ ኤርትራ ዝቃወሙ ብርጌድ ንሓመዱ ኣብ ኣዲስ ኣበባ ክተኣኻኸቡ ፈቒዱ እዩ ድሕሪ ምባል፣ እቲ ኣብ መንጎ እዘን ክልተ ሃገራት ዘሎ ወጥሪ ከኣ ዋላ እውን ሕጂ ላዕለዎት ሰበ ስልጣን ከይተረፉ ብዕሊ ይዛረብሉ እንተሃለወ፣ ድሕሪ ስምምዕ ፕሪቶርያ ፈኸም እንዳበለ ዝመጸ እዩ ክብል ገሊጽዎ ኣሎ። ብዝተፈላለያ ማዕከናት ይዝርጋሕ ኣብ ዘሎ ጸብጻባት፣ ፕሬዚደንት ኢትዮጵያ ነበር ድሕሪ ዘውጽኦ ጽሑፍ ኤርትራ ዝሃበቶን ግብረ መልሲ፣ ከምኡውን ብወገን ክልቲአን ሃገራት ኣብ ባይታ ይረአ ኣሎ ዝበሃል ምልክታት ናብ ኲናት ከይእቶ ሻቕሎት ህዝቢ እንዳዓበየ ይመጽእ ከም ዘሎ እዩ ዝግለጽ ዘሎ። ኣብ ዶባት ኬንያን ኢትዮጵያን ኣብ መንጎ ገፈፍቲ ዓሳ ዜጋታት ክልቲአን ሃገራት ብዝተፈጥረ ግጭት ኣስታት 22 ሰባት ሃለዋቶም ከም ዘይፍለጥን ፖሊስን ሰበ ስልጣንን ኬንያ ምግላጾም ሮይተርስ ጸብጺቡ። መሰረት መግለጺ ኣመሓዳሪ ኣውራጃ ቱርካና ኬንያ፣ እቲ ግጭት ብቕድሚ ትማሊ ቀዳም ኣብ ዶብ ኬንያን ኢትዮጵያን ኣብ ጥቓ ሩባ ኦሞ እዩ ኣጋጢሙ። 22 ኬንያውያን ገፈፍቲ ዓሳ ሃለዋቶም ከም ዘይፍለጥን 15 ጃልባታት ከም ዝተሰርቃን ብምግላጽ፣ 15 ካብ ወገን ኢትዮጵያ ድማ ድሒኖም ናብ ሃገሮም ከም ዝተመልሱን ፖሊስ ቱርካና ወሲኹ ገሊጹ። እቲ ኣብ ዶብ ኢትዮጵያን ኬንያን ኣብ መንጎ ገፈፍቲ ዓሳ ዘጋጠመ ግጭት፣ ኣብቲ ከባቢ ኣብ ሓሙሽተ ቀበሌታት ዝርከቡ በሽሓት ዝቑጸሩ ዜጋታት ክመዛበሉን ክሃድሙን ከም ዘገደዶም፣ ብዙሓት ድማ ኣብ ከም ነበረሙስ ዝበሃላ ከባቢታት ዑቕባ ክሓቱ ከም ዝተገደዱን እውን ተሓቢሩ ኣሎ። እቲ ዝነበረ ግጭት ብረት ዝተሓወሶ ብምንባሩ ድማ 20 ዝኣክል ሰብ ህይወቱ ከም ዝሰኣነ ክግለጽ እንከሎ፣ ብወገን ኢትዮጵያ ድማ ገለ ገፈፍቲ ዓሳ እቶም ምስኦም ዝተገራጨዉ ኬንያውያን ውዱባት ዝኾኑ ኣባላት ምልሻ ከም ዝኾኑን ካብ ኣባላት ጸጥታ ኬንያ ድማ ደገፍ ከም ዝረኸቡን እዮም ከሲሶም ዘለዉ። ኣብ መንጎ ኬንያን ኢትዮጵያን ኣብ ዝርከብ ማያዊ ከባቢታት ብርክት ዝበሉ ገፈፍቲ ዓሳ ከም ዘለዉ ዝፍለጥ ኮይኑ፣ ክንድዚ ብዝሒ ህዝቢ ህይወቱ ዝሰኣነሉ ግጭት ከጋጥም ድማ ሳሕቲ ዝረአ ብዙሕ ዘየጋጥም ምዃኑ እዩ ዝጽብጸብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።